ብርሃነ፣ ሃየ። ዓንዲ ቀኒኻ፣ እወ። እኽሊ ኸሽምት፣ ገሽካ ቀኒኻ፣ ሃየ። ብዛዕባ ኣስመራ፣ ወረደ ኣለካ፣ እወ። እዋኑ ኸውታ፣ ሃየ። ጸልማት ሃዲማ፣ ነጎልጎል ሰንበት፣ ሕራይ። ብርሃን ሓዘታ፣ ሃየ። ነዛን ተረርቲ፣ ዘሸብር ድምፂ፣ ሕራይ። ሰብኣይ ሰበይታ፣ መስኮት ፈንቂቓ፣ ሕራይ። ደስታ ሰኒቓ። እወ። ኤርትራውያን ኮማንዶ፣ ቅያ 18 ደቓይቕ። ደራሲ ሰለሙን ድራር። መቕደም። ንብዙሓት ግዱሳት ሃገራውያን ሓርበኛታት እናጸንሐ ዝመጽእን ዝኸይድን ብቐጻሊ ዘሰክፍን ዘየቕስንን ጉዳይ ኣሎ። እቲ ታሪኽ፣ እቲ ኩሉ ተወፋይነት፣ እቲ ኩሉ ቅያን ጅግንነትን፣ እቲ ኩሉ ብልሕን መኣዝንን፣ እቲ ኩሉ ጽሬትን ልብን ኣተሓሳስባን፣ እቲ ኩሉ ድኻምን ዓቕልን ተጻዋርነትን ብላሽ ክሓልፍ ከም ዘይነበሮን ከም ዘይተሃርሰን ክተርፍ፣ እቶም ነቲ ኩሉ ቅያ ሰሪሖም ዝተሰውኡኸ ከም ማንም ክርስዑ ዝብል ቅሳነት ዝህውኽ ሕልናውን ሓላፍነታውን ስክፍታ እዩ። እዋን እናሓለፈ ዝሓለፈ እናተረስዐ እናሃሰሰን ግዜና እናጸበበ ብዝኸደ መጠን ከኣ መጠን ናይ ስክፍታ ይዛይድ። ናይ ታሪኽ ነገር ዘገርም እዩ። መጽሓፍ ታሪኽ ምንባብ ዘይትፈቱ ካብ ዝገብርዎ ምኽንያት ሓደ እቲ ተንብቦ ተመራጺ ስምዒታት ስለ ዘይፈጥረልካ እዩ። ክትፈልጥ ስለ እትደሊ ነቲ ናይ ምንባብ ፈተነ ንባዕሉ ከም መጠቀሚ ነገር ትወስዶ። ምስ ተንብቦ ማዕረ ማዕረ ማእለያ ዘይብሉ ሕቶታት እናልዓልካ ስለ ትጓዓዝ ግን ንሓቀኝነት ናይቲ ተንብቦ ተጠራጠረሉ እሞ ምንባብካ ፋይዳ ዘይብሉ ኮይኑ ይስምዓካ። ካብ ተመክሮ ህይወት ብዙሕ ስለ ዝተዋህልል ክውንን ዘይክውንን ታሪኽን ጽንጽዋይን ግዜ በሊዑ ከም ክውንነትን ሓቅን ስለ ዝውሰድ ሰብ ከኣ ስለ ንኣምኖን ንሕልናኻ ይኹርክሓካ። ገንዘብን ሓይልን ስልጣንን ዘለዎም ናይ ጽሩይነት ታሪኾምን መንነቶምን ስኽፍክፍ ዝብሎምን ናታቶምን ናይ እንዳማቶምን ታሪኽ ከምቲ ዝደልይዎ ኳሓሒሎም ወይ ደማሚቖም የቕርብዎን ጥራይ ዘይኮነ ግዜ ምስ በልዐ ከም ሓቂ ስለ ዝወስድዎ ንሕልናኻ ይትንክፎ። ሕልና እሞ ዘይውቀስ ናይ ምድንጋርን ምድራስን ጨብላታት ዝኾነ ውሕዳት እውን ተመሳጢን ኣቕራብን ሓቀኛ ታሪኽን ዛንታን ጎጽጊጾም ወይ መሂዞምን ንሓሶት ሓቂ ኣምሲሎም ስለ ዘእምኑ ምስ ግዜን ሓሶትን ስለ ዝሳኑ ይስከፈካ። ብዙሓት ታሪኽ ከምኡ እዩ። ጽሩይን ውርጹጹን ታሪኽ የለን። ኩሉ ታሪኽ ብመሰናኽላትን ሰነዳትን ዝተደገፈ ኣይኮነን። ብትንተናን ግምትን ዝብጻሕ ታሪኽ እውን ኣሎ እኮ። ምግናን ወሲኽካ ዘይብሉ ታሪኽ እኮ የለን። ገለ ታሪኽ እኮ ብፍልጠትን ብዘይ ምስትብሃልን ተደብዩ ይተርፍ እዩ። ታሪኽ እኮ ጽንጽዋይ ይብሉ እዮም። እቲ ኣቕራቢ ዝመስል ከኣ እኳ እንተኾነ ትራኸ ከም ዘይበዝሕ ኢልካ ክትሓልፎ እንተዘይኮይኑ ተረዲእካ ትኣምነሉ ኣይኮነን። ብኣንጻር እዚ ወለዶታት ከይሓልፉ ሰብ ብደውን ብህዮትን እንከሎ መሰናኽላት ኣብ ዘይሃስየሉ ህያውን ክውንነትን ታሪኽ ሰኣን ድርሰት ተደርብዩ ከይተነግረ ምትራፍከ ምስ ምንታይ ክጽብጸብ ይከኣል? ህዝባዊ ግንባር ይትረፍ ንዝገበሮ ንዝነበሮ እውን ክዛረበሉ ጃህራን ምንዮትን ስለ ዝመስል ምቕሉልነት ከም ልምዲ ኣምር ኣቢሉ እዩ። ንሓንሳብ ንዝፈጸሞም ዓበይቲ ቅያት ነገራትን ኣነኣኢሱ ስለ ዝርኢ ምንጋር እውን ዘድሊ ኣይመስልን። እዚ ልምዲ እዚ ብሓፈሻዊ ዘራርባ ውልቃውን ናይ እኩባትን ስነ ኣእምራውን መልክዕ እናሓዘ ወሲኑ ናይ ብሓቂ ከዓ ሕድገት ክግበረሉ ዘይግባእ ያታ እዩ። ሓደ ሓደ እዋን ደንደንቲ ዝድንድኑ እኳ ዓቕሞም ዘይፈልጡ ከቋናጽቡን ክምድሩን ወይ ድማ ክጠራጠሩን ክትዕዘብ ድንዕ ድንዕ የብለካ እሞ ሓሲብካ ልብኻ ዕቢኻ ትም ትመርጽ። ምእንቲ እዚ ምእንቲ ዘይኮነን ምቕሉልነትን ጅግንነትን ንምሕያል ሓርበኛነት ንመጻኢ ወለዶ ንምውራስ ግን እቲ ታሪኽ ክንገር ግቡእ እዩ። ኤርትራውያን ኮማንዶ ቅያ 18 ደቓይቕ ሓንቲ ጭልፋ ካብ ራህያታት ቅያታት እያ። ብዓይነታን ትሕዝቶኣን ናይ መጀመርታን ሓቀኛ ታሪኽ ድርሰታዊ ጥበብን ኣዋሲባ ነቲ ነጋሪ ዝተሰኣለሉ ዛንታ እትነግር፣ ነቲ ኣቐዲሙ ጠቕስዎ ናይ ዘይቅሳነትን ሰፈላልን እተዕብዝን ሕልናን እትምርምር መጽሓፍ ብምዃና ዳግም ክንምሰጥን መሲጣትና ክትከይድን እያ። ኩልኹም ንሃገር ኤርትራ ዝተወፍኹም ከንብብዋን ኣብ ከብሒ መጻሕፍቶም ክሕዝዋን ድማ እንምነይ። ንደራሲ ተጋዳላይ ሰሎሞን ድራር ስለቲ ጻዕረኛትን ኣርኣይነቱን ልባዊ ምስጋና እናቕረብኩ ኸኣ ቁም ነገራዊ ኣኽብሮቱ ክቕጽል እላቦ። ካብ 1984 ንደሓር ኣብ ሓንጎለይ ትኸይድ ዝነበረት ኣብ 1990 ኣፈናዊ መጽናዕቲ ዝገበርኩላ ኣርእስቲ በኹሪ ስርሒት ኮማንዶ ድሕሪ ናጽነት ጋዜጠኛ ጋዜጣ ሓዳስ ኤርትራ ኮይነ መጽናዕቲ ብምክያድ ንኽጽሕፍ መምርሒ ምስ ተዋሃበኒ ዓይነይ ከሓሰኹ ተቐበልክዎ። ካብ ጥቅምቲ 1993 ኣብ ጋዜጣ ሓዳስ ኤርትራ ብተኸታታሊ ክትወጽእ ካብ ትጅምር ይኹን ምስ ተወደአት ድማ ብዙሓት ኣንበብቲ ብመጽሓፍ ክትወጽእ ኣብ ፊልም ክትስራሕን ጠለቡ። ከም ዳህሳሲት ጽሕፍቲ ኣብ ጋዜጣ ምውጻእ ዝያዳ ንኽትህብትም ስለ ዝሓስብ እምበር ኤርትራውያን ኮማንዶ ቅያ 18 ደቓይቕ እትብል መጽሓፍ ኣብ ኢድኩም ክትበጽሕ ክኢላ። ክቡራት ኣንበብቲ፣ ውጽኢት ሓቀኛ ዛንታ ብምዃና ብዘይካቲ ንምትእስሳር ዘቕረብክዎ ንኣሽቱ ሓሳባት ዋላ እታ ዝደቐቐ ሓበሬታ እውን ክጎድላ ስለ ዘይነበሮ ንኽዳሎ ግዜ ብምውሳዳ ዘይግቡእ ኣይነበረን። ኣቀራርባኣ ካብ ጸብጻብ ሓሊፉ ድራማዊ ክገብሮ ብምፍታነይ እውን ኣብ ምንዋሕ ግዜ ታራ ነበሮ። ይኹን እምበር መጺኻ ዝሰተኻዮን ኣድቂቕካ ዝመተርካዮን እቲ ኣይስርንቐካ እቲ ኣይሓንቀካ እዩ እሞ ብተብተብ ዘይምቕራበይ ካብ ሓያሎ ጉድለታት ኣድሒንዋ እዩ። ከምዚ ክብል እንከለኹ ግን ሕጂ እውን ፍጽምቲ ጉድለት ኣይህልዋን ማለት ኣይኮነን። ኮይኑ ንዝተራእየ ሕጽረት ዝእርም ሓበሬታ ብኣጋ ክመጸኒ ብሃንቀውታ እጽበ። ኤርትራውያን ኮማንዶ ቅያ 18 ደቂቓት ኣብ 30 ምዕራፋት ተጠቕሊላ ኣላ። ኣብዚ እዋን እዚ ስርሒትን ቅድሚኡን ብወገን ጸላኢ ዝነበረ ኩነታትን ብኸመይ ተፈሊጡ ንዝብል ሕቶ ኣብ ምምላስ ዝሕግዙኒ ሕጂ ኣብ ሓይሊ ኣየር ዝርከቡ ውፉይ ተስፋኣለም ሃብቶም፣ ሚካኤል ሃብተጽዮን ሓድጉ ምዃኖም እናገለጽኩ ኣብ ውሽጢ ካብ ዘለዉ ተዋሰእቲ ኮማንደርን ውፉያትን ገሊኦም ብናይ ሽዑ ኮድ ወይ ሳጉኦም ተጻሒፉ ስለ ዘሎ ምስ ሓቀኛ ስማቶም ኣተኣሳሲረ ክገልጽ እዩ ዝግበአኒ። ወዲ ኤፍሬም፣ ስብሓት ኤፍሬም፣ ኣፍሮ ፍስሃየ ሃይለ፣ ወዲ በርሀ ዓንደብርሃን በርሀ፣ ጉብጣን መኮነን ተኽለ፣ ሶኮሎቭ የማነ ዓንደማርያም፣ ወዲ ባሻይ ደበሳይ ገብረ ንጉሰ፣ ጎብየ የማነ ገብረ መስቀል፣ ኩሕሊ የማነ ህድኣት፣ ኢንቲብ ገብረ መድህን ገብረ ክርስቶስ፣ ሓምቢር ክፍለ ዘርኣጽዮን፣ ኣብርሀት ክብራ ኣብርሃ፣ ሚካኤል ሞጎጎ ግደ፣ ንጉስ ሃብቶም ኣርኣያ፣ ኣስመላሽ ኣማኑኤል ተኸስተ፣ ተኪኤ ዳንኤል ስምዖን ተስፋስላሴ፣ ተስፋይ ጎይትኦም እስቲፋኖስ፣ ኢሰያስ ምሕረተኣብ ገብሩ፣ ኣርኣያ ሓድጉ ገብረኣብ፣ እምባየ መብራህቱ ገብረሂወት፣ ፍጹም ክብረኣብ ዓንደብርሃን፣ ጸጋይ ተኸስተ ሃይለማርያም፣ ይሕደጎ መኮነን ገብረኣብን፣ ኣይናለም ኣፈወርቂ ተኪኤ፣ መሓሪ ርእሶም ኣባይ፣ ወልደማርያም ተኽለዮሃንስ፣ ኣስረት ሓየሎም ብርሃነ፣ ስእሊ ኣረጋይ ካሕሳይ፣ ሰመረ ምሕረተኣብ በኹሩ፣ ግርማጽዮን ደሞዝ ቀለታ፣ ካልኦት ገጸ ባህርያትን ብሓቀኛ ኣስማቶም ተጠቂመ ስለ ዘለኹ ኣንበብቲ ዛንታ ክከታተልዎ ይኽእል። ኣብዚ ስርሒት እዚ ናይ ዝሳተፉ ብጾት ኣሳእል እረክብ ዝተኻእለ ጥራይ እውን ውጽኢት ምህላዉ ምስ ናይ ይቕሬታ እዘኻኽር። ደራሲ። ህዝባዊ ግንባር ሓርነት ኤርትራ ካብ 1979 ንደሓር ዘየቋርጹ መጽናዕቲ ብምክያድ ኣብ 1984 ዕዉት ናይ ኮማንዶ ተርግእ ከካይድ ክኢሉ እዩ። ናብዚ ዓወት እዚ ክበጽሕ ዝተኻእለ ኸኣ ብኽንደይ ሃልክን ውረድ ደይብን ብምዃኑ ኣብዚ ዛንታ እዚ ክንርእዮ ኢና። መዕረፎ ነፈርቲ ሰምበል ግን ካብ 1979 ንደሓር ጥራይ ድዩ ከም መጥቃዕቲ ክካየደሉ ዝግብኦ ዕላማ ታርጌት ተወሲዱ? ቅድሚኡ ኸ ኣብ ልዕሊ እዚ መዕረፎ ነፈርቲ ዝተገብረ ፈተናታት ኣይነበረን ድዩ? እቲ መልሲ ነይሮም እባ ዝብል እዩ። ነቶም ዝተገብሩ ፈተነታት ብሕጽር ዝበለ ምቅርራቦም እምበር ኣገዳሲ ይኸውን። ጋዜጠኛ ዓብደልሓኪም ማሕሙድ ኣሼኽ ኣብ ጋዜጣ ሓዳስ ኤርትራ ብቋንቋ ዓረብ ኣብ ሕታም ቁጽሪ 58 ሳልሳይ ዓመት ኣስፊርዎ ዘሎ ዑቕባስላሴ መሓሪ ብኸምዚ ዝስዕብ ትርጉም ኣቕሪብልና ኣሎ። ስርሒት ኣብ መዕረፎ ነፈርቲ ኣስመራ 1963። ኣባላት ተሓኤ ተጋደልቲ ስዉእ ስዒድ ሑሴን፣ ስዉእ ማሕሙድ ሃርቦን ተጋዳላይ መሓመድ ኑር ከሊፋ ናፍዕን ብ21 ሰነ 1963 ናብ ወተሃደራዊ መዕረፎ ነፈርቲ ኣስመራ ብምእታው ክልተ ነፈርቲ ኲናት ኣቃጺሎም ብሰላም ከም ዝተመልሱ ኣብቲ እዋን ንጡፍ ተሓባባራይ ተሓኤ ዝነበረ ኣቶ ሙሳ መሓመድ ኑር ይገልጽ። ብድሕሪዚ ንኻልእ ስርሒታትን መጽናዕትን እነካይድ ከለና ስዉእ ማሕሙድ ሃሩን ንሓደ ዘመዱ ንኽተሓባበሮ ምስ ነገሮ ንጸላኢ ስለ ዝተሓባበረ ኣብ ገዛ ሙሳ መሓመድ ኑር ከለዉ ጸላኢ መጺኡ ንስዉእ ስዒድ ሓሰን፣ ስዉእ መሓመድ ሃሩን፣ ኣቶ ኣሕመድ ሃሽምን ሙሳ መሓመድ ኑርን ኣሲርዎም። ስዉእ ስዒድ ሑሴን 20 ዓመት፣ ስዉእ መሓመድ ሃሩን 5 ዓመት ማእሰርቲ ክፍረዱ ከለዉ ኣቶ ኣሕመድ ሃሽም፣ ኣቶ ሙሳ መሓመድ ኑር ግን ንፈልጦ የብልናን ብምባል ስለ ዘቕበጹ ድሕሪ ሓደ ዓመትን መፋርቕን ከም ዝተለቁ ሙሳ መሓመድ ኑር ይገልጽ። እቲ ማእሰርቲ ድሕሪ 2 ወርሒ ስርሒት መዕረፎ ነፈርቲ እዩ ኣጋጢሙ። ስዉእ ስዒድ ሑሴን ብተሓኤ ካብ ማእሰርቲ ክወጽእ እንከሎ፣ ስዉእ ማሕሙድ ሃሩን ግን ብስቓይ ኣብ ቤት ማእሰርቲ ከሎ ተሰዊኡ። ኣብቲ እዋን እቲ ተጋደልትና ዝጥቀሙሉ ዝነበሩ ኣጽዋር ሽጉጥን ናይ ኢድ ቡምባታትን ጥራይ እዩ ነይሩ። 1975 ተጋዳልቲ ተኽላይ ኪዳነ ወዲ ቀሽን ተዓገስ ተስፋዝግን ወዲ ባሻይ እውን እዚ ዝስዕብ ተሪኾም። ብ16 ጥሪ 1975 ሓንቲ ሓይሊ ካብ ዓዲ ንፋስ ብኣኽርያ ጌራ ንጸሎት እናሰገረት እንከላ ወርሒ ጥሪ ብምንባሩ ኣብ ኣስመራ ብርቱዕ ጓይላ ነበረ። ኣብ ላጌቶ ምስ በጻሕና ታንክታትን ሮንዳ ጸላእን ቤት ገርግሽ ስለ ዝመጸ ኣብ ክልተ ተመቒልና ስግር ስግር ጽርግያ ኣብሩኽና። ታንክታት ምስ ሓለፋ ኣብቲ መንገዲ ባቡር ሽጋራ ሰትዩ ስለ ዝተባህለ ሓይሊ ምልእቲ ኮፍ ኢልና ወልፈኛታት ሽጋራ ምስ ሰተዩ ተበጊስና ሰዓት 1 ናይ ለይቲ ጸሎት ኣተና። ካብ ጸሎት ብመዓልቱ ዓዲ ሓበሻ፣ ዝግብ፣ ጋዴን፣ ባዚት እናተዘዋወርና ቀነና። ብ23 ናይቲ ወርሒ ዓርቢ ሰዓት 7 ናይ ምሸት ኣብ ከባቢ ጭሆት ትግረ ዝቕመጥዎ ማይ እናሃረመ ኣብ ኣግነቶም እንከለና እያ ደኣ እምበር ሬድዮ ኣስመራ ኣብ ኣስመራ ተኹሲ ከም ዝተጀመረን ሰብ ኣብ ዘለዎ ክሓድርን ክእዝዝን ዝሰማዕናያ። ንጽባሒቱ ንግሆ ካብ ዓላ ተበጊስና ሬድዮ ሃለው እናተባህለ ሰሳሕ ኣተና። ተኹሲ ብሰሜን ኣስመራ ኣዝዩ ርሱን ብምንባሩ ነፈርቲ ቀጺሉ ነበረ። ሰዓት 2 ድሕሪ ቀትሪ ናብ ወቐርቲ ኣተና። ህዝቢ ወቐርቲ ከም ኮካኮላ ዝኣመሰሉ ልስሉስ መስተ ቀሪቡ ብዕልልታ ተቐቢልና። መግብን መስተን ተቐሪቡ። ተሃዊኽና ስለ ዝነበርና ጥዑም ጥዑም ኣቢልና ብጽርግያ ጉዕዞና ቀጸልና እሞ ምሸት ናብ ጸሎት ኣተና። ንጽባሒቱ እውን ብርቱዕ ተኹሲ ክንሰምዕ ውዒልና። ሽዑ መራሕቲ ሓይልና ስዉእ ኢብራሂም ዓፋ ምስ ተኸታታላይ ሜላ ተጋዳላይ ወልደሚካኤል ሃይለ ከምኡ እውን ኮማንዲስ ነበር ተጋዳላይ ሰሎሙን ኣልመዶም ኮይኖም ኣብ ታባ ጸሎት ክከታተልዎ ወዓሉ። ዋርድያታት በብኽልተ እናቐያየርና ነስመራ ከነማዕድዋ ውዒልና። ምሸት ሰዓት 8 ካብ ጸሎት ተበጊስና ኣብ ከባቢ ቀሓውታ ምስ በጻሕና ሓይሊ ምልእቲ 64 ሰባት ተኣኪብና መራሕቲ ሓይልና ኢብራሂም ዓፋ ጠይብ ብጾት ናይ ሕጂ መደብና ብጾትና ብሰሜን ኲናት ጀሚሮም ስለ ዘለዉ ንሕና ኸኣ እዘን ኣብ ቅድሜና ዘለዋ ለዃኺቶ ነፈርቲ ማለቱ እዩ ዓድታትናን ህዝብታትናን ብጾትናን ይድብድባ ስለ ዘለዋ ሰምበል ኣቲና ንምሉኡ ናብ ሓሙሽቲ ክንልውጦ ኢና። ኣድላይ ምስ ዝኸውን ኩላትና ታሪኽ ሰሪሕና ኣብኡ ክንስዋእ ኢና ኢሉ ተዛረበ እሞ ኩሉ ሰብ ብታሕጓስ ተፈንጭሐ። ሽዑኡ 28 ጥሪ 1975 ሰዓት 8 ምሸት ነበረ። ናብ መጥቃዕቲ ክንብገስ እንከለና ንመስዋእቲ ውፉያት ኮይኖም ዝተመርጹ ሽዱሽተ ብጾት ምሉእ ዕጥቂ ካላሽናትን ቡምባትን ኣርቢጅን ሒዞም ንበይኖም ተፈለዩ። ድሕሪ እዚ እቲ ሓይሊ ብጋንታ ንሓለዋ ተኸፍለት። ሓንቲ ጋንታ ንብሎኮ ጎዳይፍ፣ ካልኣይቲ ንገጀረት 35ኛ፣ ሳልሰይቲ ድማ ነቶም ዝኣተዉ ከምኡ እውን ኣብ ግዜ ምውጻእ ጉልባብ እትገብር ኮይና ተመደባ። ኣብዚ ኩሉ መደባት ምስ ተገልጸ ዓወት ጨቢጥና እንተመጺና ግርም፣ እንተተረፈና እውን ግርም፣ ካብ መስዋእቲ ዝድሕን ምስ ዝህሉ ድማ ብዝወጻናዮ ኣብ ታሕታይ ጸሎት ኣብታ ቀላሚንጦስ ንራኸብ ተባህለ። ብዝተመደብናዮ ምስ ተበገስና ኣብሩኽ ዝብል ድምጺ ተመሓላለፈ። መሊስና ተኣከብና። ኣብ ውሽጢ ኣስመራ ንመጻራዕቲ ተዋፊሮም ዝነበሩ ብጾት ሽዑ እዩ ደበኽ በሉ። ኢብራሂም ዓፋ ኣብ ገጹ ምቅይያራት ተራእዩ። ባጋ ብጾት፣ ከም ዝሓሰብናዮ ኣይኮነን። ጸላኢ ሎሚ ቀትሪ ብዶዘራት ገይሩ ንመዕረፎ ነፈርቲ ብኽቢ ክዓቶ ውዒሉ። ሕጂ ድማ ዘለዎ ታንክታት ገይሩ ከቢብዎ ስለ ዘሎ ንሕጂ መደብና ተቋሪጹ ኣሎ በለና። ሽዑ ኩሉ ተጋዳላይ ፍዝዝ በለ። ብዝኾነ ናብ ታሕታይ ጸሎት ተመሊስና ወዓልና። ንጽባሒቱ ምሸት ሰዓት 9 ኣብ 35ና ተኹሲ ተኸፈትና። ክልተ መሳርዕ ኣብ መዓስከራት ገጀረት፣ ክልተ መሳርዕ ድማ ኣብ ታባታት 35ኛ ብርቱዕ ተኹሲ ከፈታ። መሬት ብመድፍዕን ጸመመን። ድምጺ ጥይት ጠፍአ። ክሳብ መደብና ወዲእና እንብገስ ይኹን ብድሕሪኡ ከየቋረጸ መድፍዓት ጸላኢ ካብ ኩሉ መኣዝናት እናመጸና ጸሎት ኣተና። ካብኡ ድማ ብቐጥታ ንዓዲ ሓበሻ ቀጸልና። ኣብ መዕረፎ ነፈርቲ ክስውኡ ዝሓስቡ ዓሊ ሓጂ ኣብ ዝተጠቕሰ ስርዒት መዓስከር ጸላኢ ብኣርቢጂ እናደብደበ ብጥይት ጸላኢ ተሰዊኡ። ምስኡ እውን ተኸስተ ዲኦ ምክትል መራሒ ጋንታ ዝነበረ ኣብ ኣፍ ልቡ ተወጊኡ ዓገግ እናበለ ፍርቂ መንገዲ ጸሎት በጺሑ ተሰውአ። 1976። ሽዑ ተቖጻጸሪ ኣየር ትራፊክ ዝነበረ፣ ሕጂ እውን ኣብ ሲቪል ኣቪዬሽን ኣብ ናይ በረራ ድሕነት ዝሰርሕ ዘሎ ኣቶ ኣስጎዶም ወልደስላሴ ብዛዕባ ብጥሪ 15 1976 ዝተገብረ ስርሒት ብዝርዝር ሓበሬታ ሂቡኒ። ኣስጎዶም ብ1967 ኣብ ተሓኤ ምስ ተወደበ፣ ካብ 1973 ኣዲስ ኣበባ ናብ ዝነበሩ ኣባላት ጣሒሻ መጽሔታት የብጽሐሎም ነይሩ። ኣብ 1975 ናብ ኣስመራ ምስ መጸ ድማ ምስ 104 ዝተባህለ ኣሃዱ ተሓኤ ርክቡ ቀጺሉ። ምስ ህዝባዊ ግንባር ሓርነት ኤርትራ እውን ኣብ ኣስመራ ንዝነበሩ መራሕቲ ነፈርቲ እንተኽኢሉ ብህይወቶም ንምጭዋይ፣ እንተዘይክኢሉ ድማ ንምቕታል ዝዕላምኡ ርክባት የካይድ ነይሩ። ኣብ መስከረም 1975 ይብል ንሱ፣ ኣሜሪካውያን ዝሰኣልዎ ስእሊ መዕረፎ ነፈርቲ ካብ ሞቢንግ ማሽንን ኣውጺና፣ ባዕለይ ሓንቲ ንወልደሚካኤል ኣብርሃ ናይ ህዝባዊ ግንባር ሓርነት ኤርትራ ናብ ዝግበር ከይዱ ክህቦ ከኣልኩ። ሓንቲ ከኣ ንሓዳሽ ወልደገርጊስ ናይ ተሓኤ ኣብ ዓዲ ሓድሮም ሂበዮ። ዕላማ ናይቲ ስእሊ ድማ ሓደ ካብ F-86 T-28D ካምፒሬላ ዝመስል ናይ ደብዳቤ ነፈርቲ ንምብራህ፣ ካልኣይ ነዳዲ ናይ መዕረፎ ነፈርቲ እንተተሃሪሙ ነተን ነፈርትን ከባቢአን ክቃጽሎ ስለ ዝኽእል ኣብ ልዕሊኡ ደብዳብ ንምክያድ ክሕግዝ እዩ። 104 ናይ ተሓኤ ኣብ ወርሒ ጥቅምቲ 1975 ሰዓት 2:10 ናይ ለይቲ ካብ ዓዲ ቀ ጎቦታት ሰሓርቲ ካርቱሽ ብዝበሃል ብረት ሓንቲ ቦምባ ሰዲዱ። እታ ቦምባ ኣብ ጥቓ ጉምሩክ ስለ ዝዓለበት ጉድኣት ኣየውረደት እምበር፣ መሬት ምንቅጥቃጥ ስለ ዝነበረ ሓደ ሓለዋ ፋይናንስ ጭልፋ እምኒ ሃሪሙ ስለ ዝተጨደሐን ንጸላኢ ብርቱዕ ራዕዲ ኣኸቲሉሉ። ተጓይዮም ምህላዎም ምስ ተሓበሩ ተጋደልቲ ብድሕሪኡ ሸውዓተ ቦምቦታት ኣብ ሓደ ለይቲ ሰዲዶሞ። ክልተ ወተሃደራዊ መኽዝናት ክወድቕ እንከሎ፣ ካልእ ግን እቲ መሬት ጠሊ ስለ ዝነበሮ ተሸኸል ኢሉ። ጸላኢ ኸኣ ነተን ነፈርቲ ብሑጻ ድሕሪ ምእካቡ 10 ታንክታት ንገብረ መልሲ ኣርዓዶም። ዓወት ካብ ተሳእነ ብኣካል ክነጥቅዕ ኣለና ዝብል ህልኽ ሕዝና ይብል ኣስጎዶም መግለጺኡ ብምቕጻል። ንሱ ተስፉነይ ተኽለ ገብረስላሴን ዝተባህሉ ውድባት ኮይኖም ድሕሪ ምዝታይ ኣብ ውሽጢ ኣስመራ ምስ ዝነብሩ ፈዳይን ተሓኤ ኣብርሃም ተኽለን ኣርኣያ ተስፋስላሴን ተራኺቦም ነተጉቲ ቲኤንኤ እንተተዋሂብዎም ኣብ ህንጻ ሲቪል ኣቪዬሽን ዝነበረ ትካላት ከዕንዎ ከም ዝኽእሉ ገሊጾምሉ። ኣብ ማይ ተመናይ ካብ ዝነበሩ ልኡል ዝተባህለ ሰለስተ ነተጉቲ ክወስድ ከም ዝኽእል ድሕሪ ምሕባሩ ብኸመይ ግን ክእትዎ ኢኹም ዝብል ሕቶ ኣቕረበሎም። ደሓን ንምእታውሲ ኣነ ሓላፍነት እወስድ ኢሎም ድማ ኣስጎዶም ብናቱ ጥበብን ንኸእትዎ ከኣ ናብ ገዝኡ ወሲድዎ ሓበሮ። ኣብ መደበርን ዓቓ ሬድዮን ዘለዋ ሃጋፍ ጣውላ ኣስሪሖም ናይ ሶኒ ዝዓይነታ ዓባይ ሬድዮ ናይ ቅድሚት ኣካል ብምጥቃም ናብቲ ጣውላ ኣልጊቦም ሬድዮ ኣምሰልዋ። ነተን ሰለስተ ነተጉቲ ኣብ ውሽጢ ኣእትዮም ፈዳይን ተሓኤ ከኣ ብጸላኢ እንተተታሒዙ ህይወቱ ዘጥፍአላ እትውንን ከኒና ክሕዝ ንዝመጽእ ዝኽልክልን ሽጉጥን ሂቦሞ። ትካል ሲቪል ኣቪዬሽን ን24 ሰዓታት ስለ ዝሰርሐ ኣስጎዶም ናይ ኣየር ትራፊክ ተቋጻጺሩ ናይ ለይቲ ተረኛ ኣብ ዝኾነሉ ግዜ ከእትዋ መደበ። በዓልቲ ቤቱ እውን ብዛዕባ እቲ ጉዳይ ትፈልጥ ነበረት። ኣብ ከምዚ ኩነታት ከሎ ካብ ትራክ ዲ ዝተባህለ መዓስከር ናይ መኬን ሬድዮ ኦፕሬሽን ሓላፊ ዝነበረ ምስ ሰራሕተኛታቱ ብተሓኤ ስለ ዝተጨወየ ብርቱዕ ተፍትሽ ተኻይዱ። እንተኾነ ኣስጋዶም መረጃ መኮነን ዝብል ወረቐት መንነት ስለ ዝነበሮ ትርጉሙ ኸኣ ኣባል ስለያ ማለት ብምንባሩ ምእሳር የኛ ነው ኢሎም ገዝኡ ከይፈተሽዎ ተመለሱ። ብድሕሪኡ ነቲ ነተጉቲ ንምእታው መደብ ናብ ምሕንጻጽ ኣተዉ። ዝኣተዉላ መዓልቲ ሰንበት ክትከውን ዝተመርጸት ምኽንያት እያ። ሓደ ሽዑ መዓልቲ ወተሃደራዊ ናብ መደብ ምርጫ ደርፊ ከም ዝሰገሩ ነቲ መኪና ናይ ሲቪል ኣቪዬሽን ርእዩ ምስ ኣበላ እለፍ እለፍ ከም ዝበልዎን ኣስተውዓለሎም ነበረ። ካልኣይ ኣብ ካልኣይ ተፍትሽ ካብ ዝነበሩ ዋርድያ ኣስጎዶም ምስ ሓደ ጽቡቕ ዝምድና መሳርሕቱ ብምግባር ንስኻ እንታይ ክትፍተሽ ኢኻ ሕለፍ ኢሉ ስለ ዝበሎ ኣብቲ ናቱ ግዜ ክትከውን መዲቡ ብመሰረት መደቡ ከምኡ ስለ ዝገበረ ድማ ሰለጦ። ብዘይካዚ መወከሲ ሓበሬታ መራሕቲ ነፈርቲ ናይ ዝኾኑ ቤት ጽሕፈት መፍትሕ ናብ ከተማ ወሲዶም ኣቕዲሖማ ነበሩ። ብመፍትሕ ከፊቶም ድማ ነታ ሬድዮ እትመስል ሳንዱቕ መጽንሒ ተጠቀሙላ። ካብኡ ናብ ማእኸል ሓበሬታ በሪራ ተፍትሽ ደይባ። ሽዑ ግዜ መንግስቲ ኣብ ዝተባህለ ሓዉ ኣብ ደቀ ምሓረ ምስ ስድርኡ ብጸላኢ ተቐቲሉ ብምንባሩ ከም ሓዉ ወንበዴ ክኸውን ይኽእል እዩ ኢሎም ካብ ዝብል ምክታል ብዝብል ጉልባብ ንዕኡ ነቲ ዝከታተሎ ግዳይ ዝተባህለ ጊደይ ዝተባህለ ገይሮምሉ ነበሩ። ጊደይ ብባህሪኡ እቲ ውፅእ ዝፈቱ ሰብ ነበረ። ወጋሕታ ሰዓት 5 ነፈርቲ ዝበራሉ ራነወይ ክትፍተሽ ወረቐት ፈቓደኛ ግሪን ካርድ ተጠቂሙ ፈትሽ ክምለስ ከሎ ነተን ነተኩቲ ዝሓዛ ሬድዮ ሒዝዎ ደየበ። ሽዑ ናይ ለይቲ ዝተፈተሸ ሰብ ኣይነበረን። ኣብታ ክፍሊ ነፍሲ ወከፍ ኮንትራት ክዳኑን ካልእን ኣቑሑትን ዝቕመጠላ ከብሒ ነበረቶ። በጋጣሚ ሕጂ ብሂወት ዘሎ ተጋዳላይ የማነ ኣስፋ ቅድም ኢሉ ናብ ሰውራ ክወፅእ እንከሎ ናይታ ከብሒ መፍትሒ ነስጎዶም ገዲፍሉ ብምንባሩ ብኣ ተጠቂሙ ብታ ከብሒ ዓሸጋ። ብተመሳሳሊ ኣገባብ በብግዜኡ እናኣተወ ድማ 105 ነተጉቲ ኣከበ። ብድሕሪኡ ዝመጽእ ሕቶ ኣበይ ኣበይ ይጻወድ ዝብል እዩ ነበረ። ኤርትራውያን ኮማንዶ ቅያ 18 ደቂቕ። ደራሲ ሰለሞን ድራር።